ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከዓ ቁሩብ ፍልይ ዝበለ እዩ። ኣብ ዝሓለፈ ብዛዕባ ኣብ ሊብያ ዝተታሕዘ ወዲ ኣርእየኩም ነይረ፣ ስእሊ ርእየኩም ነይረ፣ ከም ተታሕዘ ከምኡውን ከም ተፈትሐ፣ ብሓገዝኩም ከም ተፈትሐ እውን ናይ የቐንየልና ዝብል ስእሊ ናይተን ኣደ የቐንየልና እንዳበላ ስእሊ ዘለዎ ዘርጊሕልኩም ነይረ። ስለዚ ኣብዚ ሕጂ እዋን ልክዕ ከምኡ ኣብ ሊብያ ዝተታሕዘ ሰብ ብጣዕሚ ብዙሕ ብዙሕ ሰብ ይተሓዝ ኣሎ። ሰልዲ ክፈሉ ከዓ ብልዎም ኣለዉ ማለት እዩ። ዘይዓቕሞም ሰልዲ ክፈሉ ብልዎም ኣለዉ ማለት እዩ። ስለዚ ናቱ መቐፀልታ ከዓኒ ለንቅና ሓደ ነጋሲ ከሰተ ዝተባሃለ ሓፍቱ ከም ዝተታሓዘቶ ኣብ ሊብያ ተታሒዛ ኢሉ ቪድዮ ወይ ከዓ ስእልታት ናታ ልኢኽለይ ማለት እዩ። ሶሪ፣ ስእልታት ጥራይ ልኢኽለይ። ስለዚ ሓፍቱ ምስ ክልተ ደቃ፣ ሓደ ወዲ 7 ዓመት ከምኡውን 4 ወርሒ ህፃን እውን ምስ ኣላ። ስለዚ እዚኦም ተታሒዞም መኽፈሊ ስኢነ 7,000 ዶላር ክፈል ኢሎምኒ እዩ ዝብል ዘሎ ማለት እዩ። ብጣዕሚ እዩ ዝገርም ኣብዚ ሕጂ እዋን፣ ምክንያቱ ከምቲ ናይ ቅድም ዝነበረ እዩ ኣብዚ ሕጂ እዋን ዝድገም ዘሎ፣ ናይ ሊብያ ምትሓዝ ገለ ነገር ከምኡ እዩ ዝድገም ዘሎ። ሕጂ ነዛ ሒዞማ ዘለዉ ምናልባት ቴሌፎን ሂብኒ ስለ ዘሎ ንኸረጋግፅ ኢለዮ። ምክንያቱ ኣብዚ ሕጂ እዋን እንታይ ኣሎ ከዓኒ፣ ንሓገዝ ከዓኒ ሰብ ከዓ ካብ ዜሮ ተበጊሱ ሓገዝ ዝደሊ ሰብ እውን ኣሎ። ስለዚ ክትፈላልዮ ስለ ዘለካ ቴሌፎን ተቐቢለ ማለት እዩ። ንኸነረጋግፅ ግን ሕጂ ክንድውል ኢና ማለት እዩ። ናብቲ ሒዝዋ ኣሎ ዝብለና ዘሎ ሰብ ክንድውል ኢና። ሄሎ። ኣሎ። ሰላም ሰላም። ኣቤት፣ ኣቤት። እግዚኣብሔር ይመስገን። ኣማን ዲ? ኣምላኽ ይመስገን። ቤላ ቤላ። እንታይ ድበሃል እዩ? ነጋሲ ይብኒ እዛ ቴሌፎን። ነጋሲ ንግስቲ ተታሒዛ ኣላ ገለ ኢሉኒ ሲ። ንግስቲ መን? ንግስቲ ከሰተ። ቲቲ። እዎ፣ ቲቲ። ቲቲ። እዎ። እዎ። ኢሞ ኣለካ ድዩ? እዎ፣ ኣለኒ። እሞ በቃ ብኢሞ በዚኣ ቁፅሪ ክነኣትወካ። ብኢሞ ክዱ። ረሲት ኣይኣኽለካን እዩ፣ ንዓኻ ኢለ። ደሓን ፀገም የለን፣ ሕጂ ኣለዋ ፀገም የለን፣ ዕለኒ ከይትጠፍእ። ኣረ ተልዋ ደሓን ንዓኻ ኢለ እምበር፣ ናይ ሄሎ። ሄሎ። መርሓባ፣ ሰላም ዲ? ሰላም ዲ? ትዕግስቲ? ሰላም። ሰላም ይመስገን። ቤላ፣ ከም ነጋሲ እንዲ ሂብኒ ሓፍተይ ከምዚ ኢላ ተታሒዛ ገለ ገለ ኢሉኒ። እዋ፣ ሓቂ እዩ። ሰላም ዲ? ሰላም እዩ ቤላ። ተታሒዝኪ ዲኺ ዘለኺ? እሶም ድዮም ሒዞምኺ ዘለዉ? እዋ። እዚ ክዛረበኒ ዝጸንሐ? እሱ ኣደዋላይ። እሞ ክንደይ እዮም ድብሉኹም ዘለኹ ሕጂ? ክንደይ እዮም ድብሉኹም ዘለዉ? 7,000 ዶላር ኢልኒ። እዋ፣ ሸውዓተ። ከመይ ኣዕራብ ድዮም ሊብያውያን ድዮም እቶም ከምኡ ዝገብሩ ዘለዉ ዋላ እንታይ? እዋ፣ ሓበሻ ኣለዉ ዋላ ሊብያውያን ከዓ ኣለዉ። መን እዩ እቲ ትራንስፈር ዝግበረሉ ሰብ መን እዩ? እዋ፣ እሱ እቲ ገንዘብ ምስ ተዋፅአ ናብ ሱዳን እዩ ዝወርድ ሽዑ። ናብ ሱዳን ይወርድ? እዋ፣ ኣብ ሱዳን ኣሎ ተቐበሎም ሰብ። ድሕሪኡ እዞም ሰራሕተኛ ኣለዉ ገንዘብ ተቐበሉ። ሽዑ ኮድ ሂቡኹም ንዓኹም እቲ ገንዘብ ምስ ወረደ፣ ንስኹም ከዓ ናብ ትሰዱለይ ናብ። እሺ፣ ደሓን። እሞ ኸ እስኺ ኸ ደሓን ዲኺ? ህፃን ኣላ ምሳኺ ጓል 4 ወርሒ ምሾ? እዋ፣ ሕማቕ ኣለዎ፣ ሓይሞም ገለ፣ ወላ ኣነ ሓይመ እየ ቀኒ። እቶም ቆልዑ ሕማቕ ኣለዉ። ኣብ ምንታይ ድዮም ተቐምጥኹም ዘለዉ? ኣብ ምንታይ ዲኹም ትነብሩ ዘለኹም? ኣብ ከምዚ ዜሮ እዩ። ኣብ ሲሚንቶ ንድቅስ፣ በቃ ዋላ ሓንቲ የለን፣ መግቢ የለ ገለ። እምባ። ክንደይ ግዜ? ኢና ዘለና፣ ከምዚ መኻዚኖ እንዳ ላዘር ድዩ ወላ እናንተ ገለ ገለ ማፅኦም ዘለና። ክንደይ ወርሒ ዲኺ ጌርኩ? ክንደይ ጸኒሕኪ ማለት እየ? ክልተ ቅነን ገይረ። ክልተ ሰሙን? ወርሕን ክልተ ቅነን ገይረ። ወርሕን ክልተ ሰሙንን? እምባ፣ ወርሒ ጓል 3 ወርሒ ወይ 2 ወርሕን ገለ እንኮላ እታ ህፃን ማለት እዩ እኮ። እዋ፣ ጓል 4 ወርሒ እያ መፅያ፣ ሕጂ ሓምሻይ ወርሓ ትኸይድ ኣላ። እሞ ከመይ ኣላ ጥዕና ደሓን ድያ? እማ ኣላ፣ እንታይ እሞ? ሃይማ እያ ዘላ፣ ዋላ ሰብ ዋላ ተቓላ። እቲ ምዕባይ ቆልዓ ከ ደሓን እዩ? ንሱ ከዓ ጸሊእዎ ነብሱ ገለ ቆሲሉ እቲ ቦታ ጸሊእዎ ስቀይ ኣለርጂ ገይሩ ይመስለኒ። ደሓን፣ ደሓን፣ እሺ፣ ደሓን ዝከኣለና ሰብ ክሕግዘኪ ክንገብር ኢና። ብዙሕ ሰብ ድዩ ምሳኺ ተታሒዙ ዘሎ? ኣነ ፊልሞን እበሃል። ነጋሲ እንዲ ሂብኒ እዛ ቴሌፎን። ፊልሞን። ብዙሓት ሰባት ዲኹም ዘለኹም ኣብኡ? ምሽ ዶ? ኤኒዌይስ። ሕጂ ክወፅእ እዮም። እንተደይ ወፂኡ ከዓ ኣብዚ ሓሙሽተ ወርሒ ሽዱሽተ ወርሒ 20 ሰባት ዘሎ ኣይወፅኦን። ሓግዝዋ ክንብለልኪ ኢና። ንከሰተ ንነጋሲ ከም ዝበፅሖ ክንገብር ኢና። እቲ ሓወይ እንዶ እንታይ ትገብር ዘሎ ምስኡ ከዓ ዝጓዓዝ ዘለኻ ንዕኡ ከዓ ከፊኡ ነጋሲ ከዓ። እወ፣ እንታይ ደኣ ገብር እሱ ደኣ። ደሓን ብዝኾነ ንዓኺ ደሓን መዋፅኦ ፍጠረልኪ። ዘለኡ ዝግበር ዘሎ ብጣዕሚ እዩ ከቢድ፣ ብጣዕሚ ማለት እዩ። ዋላ እቲ ቴሌፎን ደደውለኪ ዘሎ እኮ፣ I don't know፣ ርሕቕ ኢልኪ ዲኺ ዘለኺ ካብኡ? ላላ፣ ብሓንሳእ ኢና ኣይትርሕቕን ኢኻ፣ ምስኦም ኮንካ ኢኻ ትዛረብ። ሰምዓኒ። ኦኬ። ደሓን በቃ ደሓን፣ ደሓን፣ ብዙሓት ኢኹም ዘለኹም ግን ኣብኡ፣ ባይ ዘ ወይ። እዋ፣ 100 ድኻ ሰባት ኣለና፣ ብእታ ዓፂና ጓል ወዲ ምዃኑ ብሓንሳእ። 100? ነዛ ሓፍትና ህፃውንቲ ሒዛ ዘላ፣ ከምቲ ዓንተወይ ዝበልኩኹም ሓዋ ነጋሲ ከሰተ ዝበሃል ኣብ ኢትዮጵያ ይነብር ኣሎ። ቴሌፎኑ ከምዚ ኣብ ስክሪን ገዲፈልኩም ኣለኹ። 00251 92806 6045 ኣብዚ ገዲፈልኩም ኣለኹ። ነዛ ሓፍትና ከዓኒ፣ ነዛ ሓፍትና፣ ምስ ህፃውንታ ስለ ዘላ ኣብ ካልእ ሓደጋ ከይኣተወት፣ ኣብ ካልእ ሽግር ከይኣተወት ንሓግዛ ማለት እዩ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ።